እግዚአብሔር ይባረክ ሃሌሉያ ስምካ ንባርክ እግዚአብሔር ስምካ ልዕል ነብሎ ለና ጎይታ አንተ ኃይልና ዝኾንካ ደገፍና ዝኾንካ እግዚአብሔር ስምካ ንባርክ ለና በዛ መዓልት እዚኣ أبو زلال أبو محرت أبو لوهات هاليلويا كبرنا هبك كلنا قويتا زفان كامدري مرقص اقرخا زخوانا قويتا نخل فترة زقبركا عبلعلو كل فترة تمات كز قويتا هاليلويا نخل بتقباب زقبركا دنك المستنكرن غيركا زفتركا قويتا نعبيك كالونا هاليلويا لعلبل نبلكا سخا بينها تملخ هاليلويا سخا أملخنا نسخة بقوعيخا قويتا مسواتنا توسد بقوعيخا وداسينا توسد بقوعيخا هاليلويا بزح تغيروا لنا يموك زيابير كابتي استقبل لنا حيدتم قويتا بقدمي خمس كان نهبك زلنا بقدمي خانا قربو እግዚአብሔር التخبر ነገር ንብሎ በቅድሚ خانا قربو ሃሌሉያ ትዝበለጸ ሽቶ በቅድሚ خانا ነፍስሶ ሃሌሉያ قويتا مسخا منبار نعنا اسكندي سناي هاليلويا أبهلاونت كا منبار نات كا مخان هاليلويا ولد أملاخ مخان هاليلويا كندي عابي عجايب زيابير نسخا بوناس لزخون كان مسكنك قويتا مسخا منبار نعنا طعمي هاليلويا
داويت انتايلو እግዚአብሔር ሓንቲ ነገር ለሚነው ወቃብ እግዚአብሔር ንምርአይ መቅደሱን ንምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሃሌሉያ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ንሕና እውን ሎም እግዚአብሔር ሙሉእ ዕድሜና ምሳኻ ክነብር ኢና እንደል ንብለካ أملو زمننا نسخة كبري خندل نبلك عليه مسخة خنبر كنأتو كنوات كنملالس أفقاد كخنبر عليه نقص كامر أي نفسنا بهز بلاك زيابي كنزمرينا هاليلويا نكسي أبي كبرنا هوينا شالوا عبيت كامن باري عبيت كامن باري عمري زي كونان زوسن عدلاي زوسن عدلاي جيزي زي وسنو حتى حدث بيتك كنافق له كريني قسكا كريني قسكا كعرف بحوفها زلانة ما بيتك مريضة مسخة من بار يسوسي مسخة من بار مسخة من بار يسوسي مسخة من بار مسخة من بار يسوسي مسخة من بار زحيش اللو عبيتك من بار عبيتك من بار عمري زي كونه زوسن عدلاي زوسن عدلاي إذا زي وسنو عبد حدث بيتك ينافق له كرئيني قسكا كرئيني قسكا كعرف بحوفها زل أنا ما بيتك مريضة مسخة من بار يسوسي مسخة من بحر مسخة من بار يسوسي مسخة من بحر مسخة من بار يسوسي مسخة من بحر مسخة من بار بويتا هاليلويا كابتن ماتنا برهان عالسقاقير كاني يسوس أخبير كاني منقستن كهناتن نعخاك خوان لازم أديب كاني إذا خبر عزاك كبخا خوين اللي
يحقوس اللخو نعخا مركبي عبيتك من بار زل عالم عبيتك مريزي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم عبيتك وسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار كبتل ماتنا برهان السقاقير كاني يسوس أخبير كاني منقستن كهناتن نعخاك خوان لازم أديب كاني إذا كبر عتاك بخا غير لي يحقوس اللخو نعخا مركبي عبيتك من بر زل عالم عبيتك مسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم عبيتك وسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زي برس أبن باري رستي لسريتا نفسي بحقوسي وزن بسلامي سنة كل مالي قولي كابسي حالي فون نمنا كبري بوتا كسقاقري نفت عرفتخا يسوسي مسخا زل عالم عبيتك وسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم عبيتك مريزي مسخا من بار يسوسي مسخا من بهار مسخا من بار يسوسي مسخا من بهار كابتن ماتنا برهان السقاقير كاني يسوس أخبير كاني منقستن كهناتن نعخاك خوان لازم أديب كاني إذا خبر عتاك بخا غير لي يحقوس اللخو نعخا مركبي عبيتك من بر زل عالم عبيتك وسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم عبيتك مريزي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم عبيتك وسيلي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زل عالم
يسوسي مسخا من بهار زلالم عبيدك وزيني مسخا من بار يسوسي مسخا من بهار مسخا من بار يسوسي مسخا من بهار زلالم عبيدك وزيني مسخا من بار يسوسي مسخا من بهار مسخا من بار يسوسي مسخا من بهار زلالم عبيدك مريضي مسخا من بار يسوسي مسخا من بهار مسخا من بار يسوسي مسخا من بهار زلالم عبيدك وزيني مسخا من بار يسوسي مسخا من بهار مسخا من بار يسوسي مسخا من بهار زلالم عبيدك وزيني مسخا من بار يسوسي مسخا من بهار مسخا من بار يسوسي مسخا من بهار زلالم عبيدك وزيني مسخا من بار يسوسي مسخا من بهار هاليلويا نزل على ما بيت እግዚአብሔር منبر طعمي هاليلويا هاليلويا حجون كنزمرينا هاليلويا نعها قدمي غيرنا بلنا هاليلويا ጎይታ ቅድሜና ምስኾን ኩሉ ሰናይ ዝኾን هاليلويا ጎይታ ቅድሜና ምስኾን ሰላምና ይበዝሕ هاليلويا ዕረፍትና ይበዝሕ هاليلويا ቅድመይ
وزيد الدحريغا زيقوار السلام عبت قولنا غايو زركب عبت قولنا غايو زركب عبت قولنا زيقوار السلام عبت قولنا غايو زركب عبت قولنا غايو زركب عبت قولنا
እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሎምን ንዘል ዓለም ያውዩ መጽሐፍ ቅዱስ ክዛረብ ከሎ ናይ አምላክ ፍቅሪ በመንፈስ ቅዱስ አብልብና ስለዝፈሰሰ እቲ ተስፋ አይሕፍረናን ብዛዕባ መንፈስ ቅዱስ ክንሐስብ ከለና ፍቅሪ አምላክ አብልብና ፈሲሱሎ ማለት እዩ ለዚህ ፍቅሪ አምላክ ጥዕምና ይወለና ነስተማቅሮለና ማለት እግዚአብሔር ይመስገን ፍቅሪ አምላክ ንምግላጹ ከቢዲዩ ሰብ ክገልጾ አይክእልን እግዚአብሔር ግን ንዓና ዘለዎ ፍቅሪ በክርስቶስ ኢየሱስ ገሊጹ እግዚአብሔር ይመስገን እቲ ፍቅሪ በምንታይ ተገሊጹ እንድሕር ኢልና እግዚአብሔር አቦ ንኢየሱስ ክርስቶስ በጃና አሕሊፉ ሃቦ እግዚአብሔር ይመስገን ነታ ሓደ ወዱ አሕሊፉ ሃቦ ፍቅሪ አብኡ ተገሊጹሎ እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሎምን ንዘል ዓለም ሕያውዩ እንደገና እግዚአብሔር ዕድል ስለዛበና ቃሉ ንኽዛረብ ዕድል ስለዛበን እግዚአብሔር ይመስግኖ አውሽተን አብደገን ዘለኹም ቃል አምላክ ንኽትሰምዑ እግዚአብሔር ዕድል ስለዛበኩም እግዚአብሔር ይመስገን እዚ ካብ አምላክ ኮይኑልና እግዚአብሔር ይመስገን ቃል አምላክ ዘለዓለማውን ሕያውን እዩ እንደገና መስለጥን እዩ ቃል አምላክ መንፈስዩ ሕይወት እዩ ዝተቀበልዎ ካብ ልቦም ንዝወሰድዎ ሕይወት ይህብ እዩ ይልውጥ እዩ እግዚአብሔር ይመስገን ቃል አምላክ ናይ አቀባበላ ጉዳይ እዩ ናይ አቀባበላ ጉዳይ እዩ ሰብ በእምሩ ክቅበሎ ይኽእል እዩ ሰብ ንቃል አምላክ ድማ ብትዝፈልጦ ፍልጠት ክመዝኖ ክሰምዖ ይኽእል እዩ ቃል አምላክ ግን ሕያውን መስለጥን ዝሰርሕን እዩ እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሎምን ንዘል ዓለም ሕያው እዩ እንደገና እግዚአብሔር አምላክ ቃሉ በመንፈስ ቅዱስ ንልብና ይገልጸልና ሕይወት ክኾነልና ክንጽልይና እግዚአብሔር አምላክ ነመስግነካ ንኽበረካ ካብ ዘል ዓለም ንዘል ዓለም ሕያው ኢኻ ዝመስለካ የለን ዝወዳደረካ የለን ንስኻ ኢኻ ካብ ዘል ዓለም ንዘል ዓለም ሕያው ኢኻ እቲ ሕያው ዝኾነ ቃልካ መንፈስ ቅዱስ ኣብ ማእኸልና ክግለጽ ንሕይወት ክኾነና ቅዱስ እግዚአብሔር ንጽልይ ኣለና እቲ ሰማዕናዮ ቃል ብእምነት ኣብ ሕይወትና ክሓብር ነፍስናን መንፈስናን አእምሮናን ክትድግፎ ንጽልይ ኣለና ቅዱስ እግዚአብሔር እተሪፉ ዘሎ ግዜ ሁሉ ንዓኻ ንህበካ ኣለና ብክብር ወድኻ በኢየሱስ ክርስቶስ ስም አሜን ሎማዓንቲ ካብ ዮሐንስ ወንጌል ምዕራፍ 5 ኢና ንካፈል እግዚአብሔር ይመስገን ኢየሱስ ክርስቶስ በስጋ ኣብ ምድሪ ኣብ ዝተመላለሰሉ ዘበን ዝገበሮ ሕያው ዝኾነ ተግባር ሕያው ዝኾነ ቃል ብዛዕባኡ ኢና ንዘራረብ ኢየሱስ ክርስቶስ 3 ዓመትን ፈረቃን ኣብ ፓለስቲና ከባቢ ክመላለስ ከሎ ሕያው ዝኾነ ነገር ይሰሪሑ ኸይዱ እቲ ሕያው ዝኾነ ነገር ድማ ክሳብ ሕጂ ይንገራሉ እግዚአብሔር ይመስገን እቲ ሕያው ዝኾነ እቲ ዘለዓለማዊ ዝኾነ ነገር እግዚአብሔር አምላክ ኣብ ጊዜኡን ኣብ ቦታኡን ኣብ ሰዓቱን ብክቡር ወዱ በኢየሱስ ክርስቶስ ንዓለም ገሊጽዎ እዩ ስለዚ ኢየሱስ ክርስቶስ ኣብ ቤተ ሳይዳ ሓደ ሕሙም ከም ዘሕወየ ዝብል ክፍልሎ ኣብ ዮሐንስ ወንጌል ምዕራፍ 5 ድሕሪዚ ድማ በዓል አይሁድ ኮነ ኢየሱስ እውን ናብ ኢየሩሳሌም ደየበ ኣብ ኢየሩሳሌም ኣብ ጥቓ ደገ ኣባጊዕ
أبتغى دقاباقي بإبرايست بيت السايدة زبهال حموش تقبلا زلوو قولاي نبرة قالاي نبرة أبقوناي تماي منوات صبيو بزوحات حمومات عورات حنكاسات لموسات يدقسو نبرو إن حنسا ملأخ እግዚአብሔር ናብቲ ቀላይ ወሪዱ ንትማይ የናውጾ ነበረ እተቀዲሙ ወሪዱ ኣብቲ ዝተናወፀ ማይ ዝኣተወኻ ካብ ዘለዎ ኩሉ ሕማም ይሓው ነበረ 38 ዓመት ዝሓመመ ሓደ ሰብኣይ ከዓ ኣብኡ ነበረ ኢየሱስ ድማ ንዑ ደቂሱ ምስ ረኣየ ነዊሕ እዋን መሕማሙ ፈሊጡ ክትሓውዶ ትደሊ ኢኻ በሎ እቲ ሕሙም ከዓ ጎይታይ እትማይ ምስተናወፀ ናብቲ ቀላይ ዘውርደኒ ሰብ የብለይን ኣነ ከዓ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ኢየሱስ ከዓ ተንስ እሙ ዓራት ካልዒልካ ኺድ በሎ እቲ ሰብኣይ ብኡ ሓወየ ዓራቱ ኣልዒሉ እውን ከደ እታ መዓልቲ እቲኣ ሰንበት ነበረት ስለዚ እውን ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለ ዝኾነ ዓራትካ ክትፀውር ኣይፍቀደልካን በልዎ ንሱ ግና እቲ ዝሓወየኒ እዩ ዓራትካ ኣልዒልካ ኺድ ዝበለኒ ኢሉ መለሰሉ ንሳቶም ከዓ እቲ ዓራትካ ኣልዒልካ ኪድ ዝበለካ ሰብኣይ መን እዩ ኢሎም ሓተትዎ ኣብቲ ቦታ ብዙሕ ህዝቢ ነበረ ኢየሱስ ከዓ ድሕሪ ኢሉ ስለ ዝነበረ እቲ ዝሓወየ ሰብኣይ መን ምዃኑ ኣይፈለጠን ብድሕሪ እዚ ኢየሱስ ኣብ ቤተ መቕደስ ረኸቦ እሞ ንሆ ሓዊኻ ኣለኻ ካብዚ ገድድ ኸይረኽበካ መሊስካ ሓጢኣት ኣይትግበር በሎ እቲ ሰብኣይ ከዓ ከይዱ እቲ ዝሓወዮ ኢየሱስ ከም ዝኾነ ንኣይሁድ ነገሩ ይብል እዚ ክፍሊ እዚ ክሪኦ ከለና ኣብ ቤት ሳይዳ ዝበሃል ከባቢ ኢየሱስ ክርስቶስ ብኡ ይሓልፍ ነበረ እሞ ኣብቲ ቤት ሳይዳ ዝበሃል ከባቢ ድማ ቀላያት ነይሩ እቲ መጽሓፍኩም ይዛረብ ኮይኑ ግን ሓሓሊፉ መልአኽ እግዚአብሔር ይመጽእ ነበረ ሞን ትማይ የናውጾ እትማይ ምስተናወፀ ቀዲሙ ዝኣተወ ሰብ ካብቲ ዘለዎ ሕማም ይፍወስ ነይሩ ይድሕን ነይሩ እዚ ናይ ኣምላኽ ኣሰራርሓ እዩ እግዚአብሔር ይመስገን እግዚአብሔር ብዝደልዮ ክሰርሕ ይኽእል እዩ መሰል እዩ ንሕና መገዲ ኣይነንጽፈሉን እግዚአብሔር ኣምላኽ እዚ ምስ ገበረ እዚ ሰብኣይ ግን 38 ዓመት እዩ ኣብቲ ከባቢ ደቂሱ ነዊሕ ግዜ ዝሓመመ ሰብ እዩ ግን ሓደ ነገር ኣብ ልቡ ዓቂሩ ዝነብር ሰብ እዩ ነይሩ እዚ ሰብ እዚ ኣብ ውሽጡ ዘቐመጦ ነገር ኣሎ እንታይ የስተማስል ነይሩ ሰብ እዚ መስተማሰል እዩ ኣነ ዘይሓወ ኩሉ ምኽንያት ሰብ ስለ ዘይብለይ ተሰኪሙ ዘእትወኒ ሰብ የብለይን ጎየኻ ኣቱ ኣብ ዓራተይ ትደኒሰየ ዝውዕል ዓቕሚ የብለይን ግን ክሓዊ ክፍወስ ዝደሊ ሰብ ነይሩ እቲ ሓደ ምኽንያት እንታይ እዩ እዚ ሰብ እዚ ክሓዊ ክፍወስ ተዘይደሊ ናብቲ ቦታ ኣይምኸደን ፈውሲ ደልዩ ኸይዱ ናይ ስጋ ፈውሲ ግን ንነዊሕ ዓመታት ተጸቢው ኣይረኸቦን እቲ ማይ ክናወፅ ሰሚዑ ብዙሕ ግዜ ካልኦት ኣትዮም ተፈዊሶም ክወፁ ርዩ እሱ ግን ኣይተፈወሰን ንታ ፈውሲ ብርሑቕ እንዳጠመተ እዩ ንዘበናት ተቐሚጡ ግን ሓደ መዓልቲ ግን ሓደ ነገር ኮይኑ ኢየሱስ ክርስቶስ ዝበሃል መሲሕ መድሕን እስራኤል መድሕን ዓለም ዝኾነ ብኡ ገጹ ሓሊፉ እቲ ሰብ የብለይን ዝፍውሰን
ተሰኪሙን አፈውስ ዝወስደን ሰብ የለን እንዳበለ ዘስተማስል አብዝ ነበረ ሰብ ከይዱ ኢየሱስ መጪው ኢየሱስ ክርስቶስ መጪው ዘሓተቶ ነገር ሓደ ነገር ክትሓዊ ትደልድ ኢኻ ኢልዎ መልሱ እወ ክሓዊ እዩ ቀጥታ ዝኾነ ሕቶ እዩ ንዘበናት ዝጽበዮ ዝነበሮ ነገር ድማ ንሱ እዩ ግን ካብኡ ሓሊፉ አምስት ቁርቋር ስለዘአተወ ሰባት ቀድሞ ምን ስለዘአቱ ይፈወስዮ አነ ግን አብዚ አለሁ እሰበዚ ምናልባሽ ከምዚ ሐሲቡ ኸውን ይኽእል ደንጊቱ ሰብአይዚ ክናወጽ ከሎ ማይ ተጸብሑ ሓደ መዓልቲ ተሰኪሙ ተእተወኒ ኢሉ ኸውን ከምኡ ሓቲቶ ቅድሚ እውን ዝተሓተታ አይመስልንን ከምኡ ዝሓቶ ሰብ የለን ኮይኑ ኢየሱስ ክርስቶስ ግን ነቲ ዝዛረቦ ዝነበረ አይመለሰሉን ዘገርም ነገር ኢየሱስ ክርስቶስ ከምኡ እዩ ኢየሱስ ክርስቶስ ዘድልዮ ነገር ይህቦ ነቲ ዝደልዮ ነገር ይህቦ አራት ካተሰኪምካ ኪድ አራቱ ተሰኪሙ ከይዱ እታ መዓልቲ ድማ ሰንበት ያኔራ ሰንበት ስለዝነበረ አራቱ ተሰኪሙ ከይድ ከሎ ረኺቦሙ ፈሪሳውያን ረኺቦሙ በሰንበት መዓልትስ አቃጼርካ ክትከይድ አይተፈቀደን ሓደ ሰብአዩ እቲ ዘሕወይን ሰብአዩ አራት ካተሰኪምካ ኪድ ዝበለኒ ዘገርም ነገር እዩ ማን ከም ዝፈወሶ ከማን አይፈለጠን ሓደ ሰብአይ በቃ ሓደ ሰብአይ መጪው ፈዊሱኒ አራት ካተሰኪምካ ኪድ ኢሉኒ አየናዩ ተበልዎ ብዙሕ ሰብ ስለዝነበረ ንክርስቶስ ኢየሱስ ከለልዮ አይከአለን ግን ማን ይፈውስኒ ሓደ ሰብአይ ዘገርም እዩ ሓደ ሰብአይ ፈዊሱኒ መኑት ሰብአይ ሽሙ አይፈልጦን መኑት ሰብአይ ፈጽሞ ክፈልጦ አይደለን አራቱ ተሰኪሙ ይኸይዱ እስከ ሕሰቦ ንዘበናት ዝጽበዮ ዝነበረ ፈውሲ ዝገበረሉ መን ኢኻ እንታዋይ ኢኻ ካበይ መጺኻ ናበይ ኢኻ ትኸይድ ኢሉ ተደኒቁ አያተቶን አራቱ ጥራይ ሰፍሲፉ ኸይዱ ሰፍሲፉ ቻው ዘደንቅ ነገር ዘገርም ሰብአዩ መን ኢኻ ካበይ ኢኻ ናበይ ኢኻ ትኸይድ እንታዋይ ኢኻ ካበይ ዓዲ ኢኻ መጺኻ ከመስግኖ እውን አይንርኢን የቀንየለይ ክብረት ያበለይ ንሰብ ዝበሃል ነገር እኮ አይበሎን ይትረፍ ንአምላኽ ዝግባእ ስግደትን አምልኾን ኣብ መጽሓፍ ቅዱስ ክርእ ከለና ዝተፈላለዩ ዓይነት ባህርያት ዘለዎም ሰባት ኢና ንርኢ እቲ መናፍስቲ ሌጊዮን ዝወጻሉ ሰብ ክስዕበካ ኢልዎ አይኬድካ ጎይታ ዝገበረልካ ንገር ኢልዎ ኢንስፓየርድ ኮይኑ ተተንኪፉ እዩ እሰብዚ ተፈዊሱ እምበር አይተተንከፈን ፈውስን ምትንካፍን ይፈላለዩ እቲ ዕውር ዝነበረ ወድውን ተራእናዮ
ናይ ስጋ ፈውስ ጥራይ ኣይኮነን ተተንኪፉ እዩ ውሽጡ ተተንኪፉ እዩ ስለስተተንከፈ መን ከም ዝፈወሶ አዳዲው ምዝራብ ጀመሩ ምዝራብ ኢየሱስ ክርስቶስ ንብዙሓት ሰባት ፈዊሶም እዩ ገይሩሎም እዩ ግን በዛዕብኡ ዝተዛረቡ ውሑዳት እዮም ዝተተንከፉ ውሑዳት እዮም ካብዞም ዘይተተንከፉ ሰባት ሓደ ሰብ ከም ዝቐሊል ነገር በቃ أقلل بيلوريو أفكوس قليلو كم سمتن كن حسبو غلنا الزبزي كسقرقر نزبنات زنبر سبي مسقرقريو بقى يكون اللين أي تفوسكن أملا خيتري أن ندخا أنا سولد كلا معلتي زبالة سبي زغونكو اتا ملس مسمصت እሱን አራቱ ተታይዞም ከይዱ አነ ካብኡ ተዓርያታ ዓሪፋ እታ ዓራት እኮ አመዘራረቢት ኮይና ዓራት እኮ ናይ ሰብ እዚ ውሽጣው መንነት ዝቀለዓት ዓራት እኮ እታ ዓራት ዘይትሁሎ أحمد فلتن كوسباي زانتا ماي مالون هذا سباي تفويسو كيدو بقى فريساوينم أي ما حتتون سقيلو تغيرو تزغب سنبتاي تغيري يلونيو عرات لستسكمجن أتعرات مزراربيت كوينا مزراربيت عراتيا أتعرات الزراريبا أتعرات نجر أقواهيرا قواري ጓርተ ላይሉ ኢየሱስ ክርስቶስን እንደገና አመገድ ረኺቡ እተፈዋሲ አይረስዑን እተፈዋስ ግን ረስዑ ወይ ዝገርም ነገር እዩ ና አራት ጉዳይ እታ አራት ያ ነገር አምጽያ እታ አራት ተዘይ ስከማ ነሩ እታ አራት ህዝዋ ተዘይ ከይድ ነሩ ዝሁሉ ጣጣ አይመመጽን አራት እኮ ወንጌል ሰብይኻ አራት እኮ አብዛባ ክርስቶስ ተዛሪባ አራት ተዛሪባ ብዛዕባ ምን ብዛዕባ ክርስቶስ ተስተፈወሰ ሰባይ ኮነን ተዛሪቡ አራት አዘራሪባ ብዛዕባ ክርስቶስ አዘራሪባ ሰባት ተዘይ ተዛሪቦ እቲ ክርስቶስ ዝገበሮ ነገር የዘራርቢው ነገራት የነቃንቂው ተነቃኒቁ ፈሪሳውያን ሓቲቶም ማን ይፈቂዱልካ እዛ ዓራት እዚ ኣብ ሰንበት ክትስከም ኣይተፈቀደን እቲ ዝፈወሰኒ ማን እሱ አበያሎ አንዴ يقرميو تاز دك سلا عرات بزعبا كريستوس أقوهايرا اتز دك يسوز نبرسه أيقن بزعبا كريستوس كزارب أيكا آلن يسوس كريستوس انتايلو ومسرقبو كابزز بئس كيبت حكاس دقيمكا حتيات آي تسرح أنا أنت عينات حاتيات كم سرها عين فلت نفلتو نجار يلن جن تقول له زفلت قويتها أنت يلولو دقيمك حاتيات يتكبر زي مفلات حاتيات ينو نفسه تستقبر الكان نجار زي مفلات إسرائيلاويان أبرقا زترفو تستقبر اللهم نجار زي مفلات እግዚአብሔር አምላክ ሙሴ እንታይሎ 10 ተግዚ ተአምራተ ኢዝራኤል ህዝብ ከመይ ዘፈታተነን ይሉ ከመይ ዘፈታተነን 10 ጊዜ
ንሙሴ ከምኡ ኢሉ ዝተገበረሎም ነገር እቲ ዝገበረሎም አምላኽ አይፈለጡን መን ይጌርልና እቲ ዝተገበረልና ነገር ክቡር እዩ በአምላኽ ኢየሱስ ክርስቶስ ተማለሎም ንዘለዓለም ሕያው እዩ ስለዚ ሰብ እዚ ዝተገበረሉ ነገር አይፈለጠን ስለዚህ ኢየሱስ ክርስቶስ ደጊምካ ኃጢአት አይትግበር ኢሉ ዘይምፍላጥ ኃጢአት እዩ ሰናይ ዝገበረልካ ካብ ደገ ኣብ ዓራት ደቂሱ ማይ ካብ ምጽባይ መልአኽ ዓመት ክሳብ ዝወረድ ካብ ምጽባይ ዝገላገሎ ቅድሚ እኮ ተኸባቢ ከምኡ ዝተፈወሰ የለን በኢየሱስ ክርስቶስ ኢድ እሱ እኮ ናይ መጀመሪያ ኣብታ ቦታ just miracle በዘይ መልአክ ናይ ጎይቶት ጎይታ ናይ ነገስታት ንጉስ ዝኾነ ኢየሱስ ክርስቶስ መጥዩ ዓራት ካ ተሰኪምካ ኪድ ዝበሉ አይተረዶን ግን አይፈለጦን አስተባሃለው እሱ እታዓበ ነገር ምስተባሃል መጽሐፍ ቅዱስ ክዛረብ ከሎ ደውበል አምላኽ ዝገበረልካ ተአምር አስተባህል ዝተገበረሉ ሰብ መን ከም ዝገበረሉ ክፈልጥ ኣለዎ ዘይምፍላጥ ክርስቶስ ዝገበሮ እዚዩ ሕጂ እውን ተኾነ ኣብ ዘለናዮ ዓለም ኣብ ዘለናዮ ጊዜ እቲ ጎይታና ኢየሱስ ክርስቶስ ናይ ዘለዓለም መድሕን ዝኾነ ጎይታ ኣብ መስቀል ዝፈጸሞ ስራሕ ዘይፈልጡ ብዙሓት ኣለዉ ብዙሓት ክርስቶስ ሕጂ እውን ናይ ዘለዓለም መድሕን ዝኾነ ጎይታ ኣብ መስቀል ቅድሚ 2000 ዓመት ዝፈጸሞ ንሕድገት ኃጢአት ዝኸውን ዘፍሰሶ ደሙ ንዘለዓለም ክብርን ንዘለዓለም ሕይወት ዝኸውን ሰርሖ ስራሕ ሕጂ እውን ሕያው እዩ ሕጂ እውን ዘለዓለማዊ እዩ ሕጂ እውን ሕያው እዩ ኣብ መስቀል እንታይ ከም ዝተገበረልና ኢየሱስ ክርስቶስ እንታይ ከም ዝሰራሐልና ክንፈልጥ ግድን እዩ መጽሐፍ ቅዱስ እሱ ዝነግረና እሱ ዘስተምረና ክንፈልጥ ፍልጠት ብዛዕባ አምላኽ ክንፈልጥ ብዛዕባ ክርስቶስ ክንፈልጥ እዚ ፍቃድ አምላኽ እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ነዚ ሰብ እዚ በቃ ንትፈውሲ ኣሓዲገካ ኣለኹ ኣይበሎን ግን ሓደ ነገር ኢሉ ደጊምካ ኃጢአት አይትስራህ ደጊምካ ኃጢአት አይትስራህ እግዚአብሔር አምላኽ በክርስቶስ ንዛሃበና ነገር አይጣዓስን ተጣዒሱ ምለሰለይ ተጣዒሰኤ ሃበኒ አይብልን እዩ እግዚአብሔር ይመስገን ግን እንታይ ዝብል ደጊምካ ኃጢአት አይትስራህ ካብዚ ዝብእስ ከይበጽሐካ ካብዚ ዝሓለፈ ዝባእሰ ከይበጽሐካ የገርም እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ እግዚአብሔር ዝገበረልና ሰባቲና እግዚአብሔር ንህይወትና እንታይ ገይሩልና እግዚአብሔር በክርስቶስ ኢየሱስ እንታይ ፈጽሙልና ንአምላኽ ዝግብኦ ክብሪ ክንህቦለና እግዚአብሔር ካባና ዝደልዮ እንታይ እዩ ምስጋና አምልኾ ውዳሴ ሃሌሉያ ካለ ነገር እኮ አይደለን እዩ ካባና
ካብ ደቂ ሰባት እግዚአብሔር እንታይ ይደሊ ምስጋናን አምልኾን እዚያብ ቅድመ አምላኽ እቲ ዝተገበረልና ነገር ፈሊጥና ንአምላኽ ክነመስግኖ ይግባእ እግዚአብሔር ይመስገን ዳዊት ከምዚ ኢሉ ነፍሰይ ንአምላኽ ባርኺ ንኃጢአትኪ ይቕረ ዝብላ ንሕማም ክዝፍውስ ነፍሰይ ንአምላኽ ባርኺዮ እግዚአብሔር ካባና ዝደልዮ አምልኾ እዩ እቲ ዝገበሮ ሰናይ ነገር ምዕባይ ሃሌሉያ ክብርን ውዳሰን መሃብ ክብርን ዝግብኦ ክብሪ ክወሃቦ ኣለዎ እግዚአብሔር ይመስገን ክብሪ ንዝግብኦ ክብርን ዝግብኦ አምላኽ ክብሪ ክንህቦ ኣለና ዘይተገበረሉ ሰብ የለን ካባይ ጀሚርኩም ግን ንእግዚአብሔር አምላኽ ክብርን ምስጋናን ክንህቦ ኣለና ውዳሴን አምልኾን ክንህቦ ኣለና ውዳሴን ክብርን ክንህቦ ኣለና بقدم تمالي أنتي سبكتي سمع نيره جيت ودي أشوقينه يجي أجلس انتايلو نايلومي إسراء عامت ندعري تماليسي خذكر كاللغو الزخاخرن نقرالو يلو حجي نابراي بزعباك زابهيرو ززارب بزعبا نابراي كحسب كلغو بزعبا دقيق كحسب كلغو بزعبا حداري كحسب كلغو بزعبا قلقلوتي كحسب كلغو نابراي بزعبا زابهير يزمسكر قدمي 10 عامت قولي شكت نيره يلو قتلوس اي تحزنوا لينا هاي نفسهم حزنوا انا نسان ذكركم يمسغنوا يلو تخكليو اسكي ملس يلو سب نفسه تزريعه نايلوم 10 عامت نايلوم 10 عامت زحالف 10 30 عامت أبي نيري حجخ أبي الله هيوتي أبي الله إلو تزحسب نأملاخ كبرن مسغانان يزقرب إجابير مسغن نأملاخ وداسي يزقرب نأملاخ تمسغن يزبلو نأملاخ كبري يزهبو هاليلويا كبري يزهبو نمنتاي هيوت سلزهابنا هيوت سلزورسنا كاب دقدق صلمات ناب زدنق برهان سلزصوعنا كاب زل عالم طفات ناب زل عالم هيوت سلزصوعنا እግዚአብሔር ይመስገን ክብርን አምላክ ይሁን ኢየሱስ ክርስቶስ ትማልን ሎምን ንዘለ ዓለም ሕያዊው ኢየሱስ ክርስቶስ ትማልን ሎምን ንዘለ ዓለም ሕያዊው ስለዚህ ክብሩ ይግባው ክብሪ ምስጋናን ይግባው ውዳሴን አምልኾን ይግባው ክብሪ ይግባው አምልኾ ይግባው ተመስገን ክባሃል ይግባው ካብ ዘል ዓለም ንዘል ዓለም በክብር ዝነብር አምላኽ እልፍ አላፋት ዝኾኑ መላእክቲ ዘምልኽዎ ጎይታ እሱ ሕጅውን ካብ አፍና ምስጋና ይደልዩ ካብ አፍና ውዳሴ ይደልዩ ሃሌሉያ ተመስገን ክንብሎ ይዝደሊ ስለተገበረልና ነገር ስለዝኾነና ነገር ንአምላኽ ክነመስግኖ ይግባአና ዝተገበረልና ሰባቲና ካብ አምላኽ ሰናይ ዝተቀበልና ሰባቲና ሃሌሉያ ስለዚህ እቲ ዝገበረልና ኢየሱስ ክርስቶስ ክብርን ምስጋናን ይኹኖ ውዳሴን አምልኾ ይኹኖ ሃሌሉያ
ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ يقرم يو هذا سبعة هذا كذي كمسكر كلون تايلو تزاريبو قدم يلو هذا سبعة نموت قريبو مزيوس وإذا تقبل لغاتا باهلوس تسأليلو تفويسو كيدو تحار بزرع نوح عمتات أب أوروبا يرقبو مالتيو سبعة يراقبو انتاي بلنيلو مزيو السبعة كوي فويسوني زفوسو سب نسب عيفوسوني اتفواسي ኢየሱስ ክርስቶስ ዩ ሃሌሉያ እግዚአብሔር ከመንፈሳዊ ዕውርነት የድሐነና ከመንፈሳዊ ድንቁርና የድሐነና ሃሌሉያ መንፈሳዊ ድንቁርና ይዚ መንፈሳዊ ዕውርነት ይዚ ሰብ ንነፍሱ ቀድሐን ከማን አይክእልን ንነፍሱ ይትረፍን ካልኦት አይኮነን ንነፍሱ ከድሐን አይክእልን እዩ እቲ መድሐን እቲ መሲሕ ኢየሱስ ክርስቶስ እዩ ኢየሱስ ክርስቶስ እዩ እቲ ፈዋሲ ኢየሱስ ክርስቶስ እዩ እቲ መድሐን ኢየሱስ ክርስቶስ እዩ እሰብዚ 38 ዓመት ከባቢ ኣብ ትማይ ነይሩ ካህናት አይፈወስዎን ሊቃውንቲ አይፈወስዎን ዋላብት ዝእከብ ዝነበረ ሰብ መልአክ ካብ ሰማይ መጽኡ ንትማይ ምሰና ወጾ ቀዲሙ ዝኣተወ ሰብ ዝፍወስ ነይሩ ኢየሱስ ክርስቶስ ግን ቀጥታ መጽኡ ብቃል ዓራትካ ተሰኪምካ ኪድ ንኢየሱስ ክርስቶስ ብስሙ ክጽውዖ አይደለን ዝሰባይ አይፈለጦን እሱውን ስሙ ኣብዚ መጽሐፍ እዚ አይተጸውዐን ዝገርም ነገር ሓደሱ ዓራትካ ተሰኪምካ ኪድ በቃ ሓራ ውፃ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ እርሱ ሕያው እዩ ካብ ዘለዓለም ንዘለዓለም ሕያው ዝኾነ ንሱ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ክፍውስ ከሎ ቆጾሮ አይህብን ኣብዚ ደልዮ ሰዓት መጽኡ ክትንክፈካ ይኽእል እዩ ክትንክፈኪ ይኽእል እዩ እሱ ሁሉ ዝፈልጥ አምላክ እዩ ሃሌሉያ እሱ ካብ ዘለዓለም ንዘለዓለም ሕያው እዩ ሃሌሉያ ንሱ ሕያው እዩ ኢየሱስ ክርስቶስ ክመጽእ ከሎ ሃሌሉያ ቆጾሮ ከይትሓዘ ጊዜ ከይበለ መጽኡ ተንኪፍዎ ሃሌሉያ ከምኡ እዩ ኢየሱስ ክርስቶስ ከምኡ እዩ ጐይታ ከምኡ እዩ ናዝሬቱ ኢየሱስ ከምኡ እዩ ዝገብር ድንገት ይመጽእ ድንገት መጽኡ ዓራትካ ተሰኪምካ ኺድ ድንገት መጽኡ ዓይንኻ ይብራህ ድንገት መጽኡ ተሲእኻ ኪድ ድንገት መጽኡ ኣጋንንቲ ዘለዎ ሰብ ኣናጊፉ መስዳድ መን ኢየሱስ ክርስቶስ ሃሌሉያ ኢየሱስ ክርስቶስ ኢየሱስ ክርስቶስ ክመጽእ ከሎ ኩሉ ነገር ቀሊል እዩ ኩሉ ቀሊል እዩ ኣብ ቅድሚኡ ዋላ ሓደ ሓያል ዝበሃል ሓይሊ የለን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ንሞት ከማን ስዒርዎ እዩ ንሞት ስዒሩ ተስኡ አልዓዛር ማርታ ማርያም ንኢየሱስ ክርስቶስ ፈተውቱ ናይ ልቡ ዝኾኑ ገዝኦም ዝኣቱ ገዝኦም ዝወፅእ እቲ ትፈትዎ አልዓዛር ሓሚሙ እዩ ኢሎሞ እቲ ትፈትዎ አልዓዛር ሓሚሙ እዩ ነዓ ኢየሱስ ግን አይመጽን ደንጉ ኢየሱስ
مسدنغوي العذر مويتو تباهيلو مويتو تقبيرو تباهيلو العذر يسوس كريستوس زقبرو زفلت أملاخيو انتاي كم سرح زفلت غويتايو يسوس كريستوس ماتيو كم سمتن ماتيو سقا سلازلبسه توسينو سلازنبره ماتيو حزينو بخيو مريم حزينة مارتا حزينة حزن نيرو جن بحزن أيتدمدمن بحزن أيتعصون أبي غيركمو نالأزار أبي غيركمو نتريسا وخبز قبردا راب أي معلتوندو كشتتو دهانر إني أريوني يسوس بزعبا أبزرين زلهم بر سغات سمع خايلو الأزار وصح الأزار وص يوم سمغناسو يسوس كريستوس تمال اللو من نزل عالم هياويو الأزار مستساقن زهونا نگر حديو أيهود كقتلو وندقنا تماخي يسوس كريستوس كما تخلو زرار بنقر يسره يسوس كريستوس تمالن لومن نزل عالم هياويو زرار بنقر يسره العذر هياو ملكت كوينو هياو مسكر كوينو هاللويا هياو مسكر هياو مسكر كوينو تأتأويلو كبرن أملاق يخون يسوس كريستوس تمالن لومن نزل عالم هياويو سلازي ني يسوس كريستوس نايلبو فتوتو زفلتوم علو ني يسوس كريستوس زفلتوم اساتوم زيفلتو دما علو سلازي ني يسوس كريستوس بلبي تفالتو كاوشتي تفالتو نفوس تراي كونن نتأمرات تراي كونن نهيوت يسوس هاللويا نهيوت الأزار لوميلن أبزوفان أملاح جني نبرالو يسوس قويتايو اتزل علن زخبرن نجر السيو اتزعابي نجر السيو السيو تعب نجر يسوس كريستوس قويتا كم زخونه እግዚአብሔርም ካሙታን ከምዘለዓሎ ሰብ ብልቡ አሚኑ በአፉ መስኪሩ ክድሕን ይኽእል እዩ ዘለዓለማዊ ህይወት ክቅበል ይኽእል እዩ ክብርና አምላክ ይሁን ስለዚህ በኢየሱስ ክርስቶስ እመኑ ካብ ክርስቶስ ዝርከብ ተአምራት ካብ ክርስቶስ ዝርከብ ፈውስታት ዝደሊ ሎሚ ዝአብዘልናዮ ዘበን በሚሊዮን ዝቁፅር ህዝብ ኣሎ በሚሊዮን نكريستوس إيسوس كفلتو نكريستوس إيسوس كسعبو زدلي كنده برسنت كم زغونا كمان هاي فلتن سلازي إيسوس كريستوس ناي هيوت قويتايو ناي نقستات نقوسيو إيسوس كريستوس السوزل علماو أملاغيو سب نعلم كله أتريفو نفسه تقدله انتهي تقمو ولا حدا يتقموني استقمونا كار يلن سغا لو متى تفوس لو متى تعايا آريغو بس بيسو مشمشو غودغي عند آرغا يسب زخيد اتزا آرغ اتزا العالماوي زغونه هياو زغونه هيوت عبت زيبرس منغستي أملاك نمنبار هيوتكم هابون كريستوس هيوتكم هابو هيوتكم هابو هو
ኢየሱስ ክርስቶስ ትማልን ሎምን ንዘል ዓለም ሕያውዩ ካብ ጊዜያዊ ጸገማት ንላዕሊ ዝኾነ ኢየሱስ ክርስቶስ ሕያውዩ ኢየሱስ ክርስቶስ ዘለዓለማዊን ጻድቕን ዝኾነ አምላኽ ሃሌሉያ እዚ ሰብኣይ እዚ ንዚ ዘለዓለማውን ሕያውን ዝኾነ ጎይታዩ ስሒትዎ ዘይሰዓትዎ ድማ ኣብ መጽሓፍ ቅዱስ ብዙሓት ኣለዉ ከም በዓል በርጠለሜዎስ ዝኣመሳሰሉ ሰባት ወዲ ዳዊት መዓረኒ እንታይ ክገብረልካ ትደሊ ስትሬት ፎርዋርድ መልስ ዓይኒ ክሓዊ ይደሊ ኣለኹ ሰብ ኣብ ልቡ ዘሎ ከምኡ እዩ በርጠለሜዎስ ተዳልዩ ዝጸንዐ ሰብ እዩ ኣብ ልቡ ዘሎ ሰብ እዩ እንታይ ኢሎ ስቕበል ኢሎሞ ስቕበል ኣእተዊ ስቕበል እሱ ግን ኣውያቱ ጨዲሩ እንደገና ድምፂ ወሲኹ ንክርስቶስ ጠጠው ኣቢሉ ክርስቶስ ምልስ ኢሉ እንታይ ክገብረልካ ትደሊ ሃሌሉያ ኩሉ ዝኽእል ጎይታ እሱ ጥራዩ ከምዚ ክገብር ዝኽእል ማንም መልቲ ቢልዮነር ክገብር ኣይክእልን መልቲ ቢልዮነር ሰልዲ ክህበካ ክእል እዩ ጥዕና ግን ክህበካ ኣይክእልን መልቲ ቢልዮነር ህይወት ክቕፅለልካ ኣይክእልን ኢየሱስ ክርስቶስ ግን ዝከኣሎ ጎይታ እዩ ሃሌሉያ ዝከኣሎ ኩሉ ዝከኣሎ ኣምላኽ እዩ ስለዚ እንታይ ክገብረልካ ትደሊ ዓይኒ ሃበኒ ኢሉ ብራህ በሪሁ ኢየሱስ ጎይታ እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ እቲ ኩሉ ዝኽእል ጎይታ እቲ ኩሉ ዝኽእል ንጉስ እቲ ኩሉ ዝኽእል ኣምላኽ እሱ ኣብ ልብና ብኽብርን ብተስፋን ብዘለዓለም መንፈስ ሓዲሩ ንዘለዓለም ክብሪ ንኽንነብር ኢና ተጸዊዕና ኣብ ነቢያት መጽሓፍ ከምዚ ኢሉ ይዛረብ ንኣምላኽ ንፍለጦ ፈሊጥና እውን ንሰዓቦ ንኣምላኽ ክንፈልጦ ኣለና ተፈሊጥናዮ ድማ ክንስዕቦ ኢና ስለዚ ጻውዒትና ሓደ እዩ ሎሙን ብክርስቶስ ጽዋዓኩም ዘለኹ ጻውዒትኩም ሓደ እዩ ንክርስቶስ ፍለጥዎ ሽዑ ድማ ሰዓቦ ብዘይ ፍልጠት ሰብ ክመላለስ ከሎ ንኣምላኽ ይስሕት ነቲ ዘለዓለማውን ሕያውን ዝኾነ ኣምላኽ ይስሕቶ ስለዚ እዚ ሰብ ኣብ ልቡ ዝነበረ ፈውሲ እዩ ፈውሱ ምስ ተቐበለ ከይዱ በቃ ከይዱ ግልጽ ኢሉ ኸማና ይረአዮ መን እዩ ኸማን ኣይበሉን ሓደ ሰብኣይ ዓራት ካትሰኪንካ ኺድ ኢሉኒ እታ ዓራት ኣዘራሪባ እታ ዓራት እያ ነገር ኣምፅያ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ እወ ጎይታና መድሕና ኢየሱስ ክርስቶስ ዝገበረልና ሕያው ነገር ንዘለዓለም ኣብ ልብና ተሓቲሙ ክነብር መንፈስ ቅዱስ ኣቐሚጥዎ እዩ ስለዚ ንዘክሮ ንክርስቶስ ንሕሰቦ ንክርስቶስ ሃሌሉያ ክብረና ኣምላኽ ይኹን ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ እወ በዓል ዳንኤል እንታይ እዮም ኢሎም ስገዱ ምስ ተባሃሉ ኣብ ባቢሎን ኣይንሰግድን እቲ ነምልኾ ኣምላኽ ካብዚ ዝጉሑር ሓዊ ከም ዘድሕነና ንፈልጥ ኢና
تزيد حنونا كمان زمسلي عين سجدن كدهن يخاليو تزيد حنون مسجاجر خون النايو شو قال كله تبلو إذن سقيلو الزربا يكونن زحلف نجر سبكري الله عينو خفت الله نتزبلت نجر كريو خيل الله سب زبلت نجر تزيريو نتزحسر نجر يزحز نتزخبر نجر نمحاز عرانا كفوس الله بزعبا كريستوس زلنا بزعبا منجست أملاخ زلنا اتزل علن زخبرن أبتا تمت علم نرخبو هيوتيو اتزل علن زخبرن هيوت فوس تبلنايو متعاميو كمشا كاسكو كيدكم تغوينكم قدام يطعمو غايهم ستاكالو طعام يبلوها كما مالتيا نطعمينا زلنا اتهياو زغونه املاح كغلص كلو جن نايتنساي اكال لبيسنا هياو زغونه زل علماوي صقو تغدينا اتزموت فريسو اتزموت لبيسنا هياوان كوينا اب قدميو هاللويا نزل عالم كنبرينا از تسفازلنا از تسفازي از هياو زغونه تسفا أولوس اتدقاو أكلنا معلت معلت قوات التساقية اتوشت أوه استوشت أو سبناقن معلت يحدث معلت يحدث اتزل ألماو زغونة اتهياو زغونة اتكبر زغونة اتقدوس زغونة هو زيو تسفانا نسيو أوريا باولوس نسب كورنثوس كناغروم كلو لومي نبلع صباح كنموتينا موتان زيتون سوء تغوينو مس كاب كله حزب زخسرنا بعلنا احنا اينا مالتو ويبزي بلعنا ايستنا مالتو كيسارا تنسى موتان الله هاللويا أبكر ما أملاك فيت نراقب له جيزلو متعرف تزق الله الله جيزي الله يسوع كريستوس بنبيات متعرف تقصيرو أبتما ألتو سجالة بيشو خمس تولده كم زمت أمسك الحليفو كم زعرق خموتان تسيو كمو خملسيو كما تيو يسوع كريستوس تمالن لو من نزل عالم هياويو السيوت زل عالماو تسفى هاللويا السيوت زل عالماو كبري نسيو أبتا زي تبرس عالم أبتا زي تفع عالم السيو يسوع كمينو تزاريبو أبقد مسابز مسكر اللي أبقد مبويك مسكر اللي اتدما زغهدني كما دما بقلباچ اخرق بايو اسيو يسوع كريستوس تمالن لومن نزل عالم هياويو سلازي نعو يسوع كريستوس يفتوكوميو سب نعالم كله اتريفو نفسو تدفع انتاي ترغمالو يسوع كريستوس نايزل عالم هيوت غويتا نايزل عالم هيوت نغوس نايزل عالم هيوت مدحن زغونه يسوع كريستوس بميديا تكتاتلو سبات صواعكم الله يدليكم الله يسوع نزل عالمو كبري صواعكم الله نعونا بكريستوس نعونا بغويتا يسوع كريستوس نعو
ናብቲ ዘለዓለማዊ ክብሪ ንዑ ናብቲ ዘይጠፊ ህይወት ንዑ ናብኡ ኢየሱስ ክርስቶስ ንዑ ይብለኩም ኣሎ ኢየሱስ ክርስቶስ ትማልሎም እንዘለዓለም ሕያው እዩ ኢየሱስ ክርስቶስ ጎይታ ከም ዝኾነ በአፍኩም መስኪርኩም እግዚአብሔር አቦ ካሙታ ከብዘልዓሎ ብልብኹም አሜንኩም ክድሕኑ ኢኹም እዚ ህይወት በእምነት ዝርከብ ህይወት እዩ አነ ሎሚ ይነግረኩም ኣለኹ እቲ መድሕን ኢየሱስ ክርስቶስ እዩ እቲ ዘለዓለማዊ መድሕን ኢየሱስ ክርስቶስ እዩ ካልእ መድሕን የለን መጽሐፍ ቅዱስ ክዛረብ ከሎ ኩሎም ሓጥኣን እዮም ብክርስቶስ ኢየሱስ ብጸጉኡ ጥራይ ይጸድቁ ኢሉ ዝዛረብ ስለዚ ብክርስቶስ ኢየሱስ እመኑ بدم اتجنشل تحاسبوا بأمنة تسوعوا أبزلهم موتا يسوع كريستوس إيدو زرقيو كقبلكميو يسوع كريستوس إيدو زرقيو كقبلكميو أمانجستو كأتوكميو بمنفس قدوس معتم كحتمكميو يسوع كريستوس هاللويا أمانجست أملاخ أتو منجست أملاخ تسبح الله حجون يسوع كريستوس يسوعكم الله نعو بستفل عليه مجدي كابويتا يسوع كريستوس ندهري استملسكم آمن تزنبركم لبكم زدغمه بستفل عليه مجدي نعو حجون كريستوس نعاقاتكم إيدو تزرقعيو نعو حجون يسوع يسوعكم الله عندنا عدل الله ريستور قبركم كعدسكم هاللويا نعونا بكريستوس يفتوكم نعو كما أسرتهم كفتحكم كابدهامكم كبرتعكم نعو كريستوس سواعكم الله يسوع كريستوس تمال اللومن نزل عالم هياويو يسوع كريستوس تمال اللومن نزل عالم هياويو بعنصاب كنصلينا يسوع بلو كريستوس إيسوس ود أملاخ أمسكال دم كازف سسكا مبل سالساي معالتي كاموتان ستسأغا نار سماي زعركا اندغنا داغماي تملس إيسوس كريستوس هيوتين أغا حليفة هبالغو زبرين أغا حليفة هبالغو نبتاق نعت مجد خمر حني كابزل عالم نزل عالم هوتي تقوت أسرو سلزي قبر كالي مسجنا كالله كبري هبا كالله مسجانا هبا كالله كابزل عالم نزل عالم كبر تودس زبني هوتي نعغا هبا كالله آمين يسوس قويتايو هاللويا خنصلينا يسوس كريستوس نمسجنك كبر مسكانا نهبكا كابزل عالم نزل عالم نسخا هياويخا غنشل أملاك كوينكا أمسكال دم كازف سسكا غنشل أملاك كوينكا سغاها نعناز قرسكا يسوس كريستوس موت نايموت واسفتها بزعبانا يسوس كريستوس كبر مسكانا نهبكا لنا مبل سالساي معالت تسيخا أبي ما نبوها زلها يسوس كريستوس ماراناتا نبلك لنا نعا يسوس كريستوس كابزل عالم نزل عالم كبر نبلك لنا تودس نبلك لنا مسغانا نهبك لنا ابتزي حلف كبري ابتزل عالماو موغز زلو هيوت بتسقاها زهونه منفس قدوس زهونه هيوت سلازأتخانا نمسغنك لنا يسوس كريستوس نسخا هياويخا بتزل عالماوي إيدكا بتزل عالماوي حيلها بتستشنكر إيدكا غيركا نزحاممو كتفوسهم نصلي علينا هاللويا أبزيدك أسوه تنكفهم نصلي علينا أبزلوه تنكفهم نصلي علينا ما أسرتهم كتفتح يسوس هاللويا اتي بمسمار استشنكر إيدكا اتهياو زهون إيدكا اتزفوس إيدكا أب هيوتهم كمت
ኣብ ጥዕንኦም ክመጽእ ኣብ ነፍሶም ኣብ ስጋኦም ክመጽእ ኢየሱስ ክርስቶስ ኣብ ዘለዎ ቦታ እቲ ዘለዓለማዊ ኢድካ እቲ ፈውስ ዝህብ ኢድካ ማዕሰርቲ ዝፈጽእ ኢድካ ካብ ዘለዓለም ንዘለዓለም ኣብ ቤቶም ከኣቱ ንጽልይ ኣለና ኣብ ሆስፒታላት ከኣቱ ንጽልይ ኣለና ኢየሱስ ክርስቶስ ማዕሰርቲ ይፈታሕ ምኽሪ አጋንንት ይገልበጥ ምኽሪ ዲያብሎስ ይፍረስ ምኽሪ መናፍስቲ ይተሃረም በጌታ በኢየሱስ ክርስቶስ ስም ምኽሪ አጋንንት ይፍረስ ምኽሪ ዲያብሎስ ይፍረስ ምኽሪ መናፍስቲ ይውደቅ በኢየሱስ ክርስቶስ ስም ኃይል ጸልማት ዘበለይ ሰባበር በጌታ በኢየሱስ ክርስቶስ ስም ምኽሪ አጋንንት ምኽሪ ዲያብሎስ demonic power in the name of Jesus go out በናዝሬቱ ጌታ በኢየሱስ ክርስቶስ ስም ምኽሪ አጋንንት ይፍረስ ምኽሪ ዲያብሎስ ይፍረስ በጌታ በኢየሱስ ክርስቶስ ስም የጨለማው ኃይል ናይ ጸልማት ኃይሊ ናይ አጋንንት ኃይሊ ናይ መናፍስት ኃይሊ በኢየሱስ ስም ይሰባበር ኢየሱስ ነመስግነካለና ሽምካ ሕያዊው ዘለዓለማዊው ኣብ ኩሉ ቦታ ዝበጽሕ መንፈስ ሽምካ ነመስግነካለና ካብ ዘለዓለም ንዘለዓለም ክበር ስለዚህ ነበረና ጊዜ ክብርን ምስጋናን ውዳሴን አምልኾን ንህበካለና በኢየሱስ ክርስቶስ ስም አሜን